سلام كميت خونو كبرات تخاتاتل تي جي استريو نحجي زتدالو زيناتات حيزلكم قريب اللخو سناي مكتتال ايرترا ابز عمت بزحي بحمام كانسر زحام ومصبات بلعو القزري كمزو وسخن عالمو مصنعتتات حمام كانسر افليتون እቲ አብ አህጉር አፍሪካን ኤሲያን እዝ መጽናዓት ዘካየደ አህጉራዊት ካላብ ዘውፆ መግለጺ ኤርትራ ካብተን እዝ ሕማም ልዑል ወስኽ ዝተራእየለን ቀዳሞት ሸውዓተ ሃገራት ምዃና ብምሕባር ኣብታ ሃገር ዘሎ ሕፅረት ማሕበራዊ ኣገልግሎታት ተደሚርዎ ዝበኣሰ ከም ዝገብሮ ገሊጾም ኣብታ ሃገር እኹል ሕክምናዊ ሓገዝ ክረኽቡ ዘይከኣሉ ዜጋታት እቲ ሃገር ኣብ ኢትዮጵያን ካልኦት ጎረባብቲ ሃገራት ንክሕከሙ ከም ዝኸዱ ሓበሬታ ከም ዝረኸበ ዝገለጸ እቲ ትካል ኣብታ ሃገር ዘሎ ሕፅረታት ማሕበራዊ ኣገልግሎታት ከም ዘለዎን ተቐጺሉ ኣብ ዝመጽእ ዓመት ዝህሉ ወሰኽ እዚ ሕማም ዕፅፊ ክኸውን ከም ዝኽእል ኣተሓሳሲቡ ግዝያዊ ምምሕዳር ትግራይ ኣብ ትሕቲ ጎብጣ ሓይልታት ኣምሓራ ካብ ዝርከቡ ከባቢታት ትግራይ ዝተመዛበሉ ህዝቢ ናብ ምረቦቶም ንምምላስ ኣብ ምፅፋፍ ከም ዝርከብ ኣፍሊጦን ኣብዚ ቀረባ መዓልታት ተመዛበልቲ ናብ ምረቦቶም ክምለሱ ምዃኖም ዝገለጸ ግዝያዊ ምምሕዳር ትግራይ ኣብ ምግዕዓዝዞም ተመዛበልቲ መንግስቲ ነዳዲ ክስልዕን ከሎም ሰብሃብቲ ንብረትን ዋኒንን ድማ ብመካይኖም ክሕግዙ ጻውዒት ኣቕሪቦም ህዝቢ ይኹን ንብረት ኣብ ምግዓዝ ዝሕግዛ ናይ መጓዓዝያ ወይ እውን ናይ ጽዕነት መኪና ዘላቶ ሰብ ኣብ ጥቑ ናብ ዝርከብ ቤት ጽሕፈት ወኪላት መንግስቲ ትግራይ ክሕብር ዝጠቐሰ እቲ መግለጺ ኩሉ ትግራዋይ ኣብ ምግዓዝዞ ም ተመዛበልቲ መሪሕ ተራ ክጻወትን እጃሙ ከበርክትን ከም ዝግባእ ኣተሓሳሲቡም እዞም ሕጂ ናብ መረቦቶም ክምለሱ ምዃኖም ዝግለጽ ዘሎ ተመዛበልቲ ካበይን መዓስን ምዃኖም ግን ብንጹር ኣይተሓበረን ኣብ ዝሓለፈ ወርሒ ግና ምክትል ፕረዚደንት ግዝያዊ ምምሕዳር ክልል ትግራይ ጀነራል ታደሰ ወረደ ተመዛበልቲ ወረዳ ጸለምቲ ክሳብ ዕለት 30 ጉንበት ተመዛበልቲ ወረዳታት ወልቃይ ጸገዴን ሑመራን ድማ ክሳብ 30 ሰነ 2016 ግእዝ ክምለሱ ምዃኖም ሓቢሩ ነይሩዮም ፕረዚደንት ኬንያ ዊልያም ሳሙኤል ሩቶ ነቲ ኣብ መላእቲ ሃገር ንዓብን ሞትን ዘሰዓበ ሓዱሽ ሕጊ ክፍሊት ግብሪ ከም ዝሰሓቦ ኣፍሊጡ ኣብቲ ክካየድ ዝቐነየ ጐነፅ ዝተሓወሶ ሓያል ተቃውሞታት ብውሕዱ 22 ሰባት ከም ዝሞቱ ሓካይም ኣረጋጊፆም ኣለዉ ሎም ረቡዕ ንህዝቢ ኣብ ዝሃቦ መግለጺ ህዝቢ ነቲ ብፓርላማ ዝጸደቐ ሕጊ ከም ዘይቅበሎ ብምእማን ሕድገት ገይረለኹ ክብል ተዛሪቦም በዚ መሰረት ነቲ ሕጊ ክታሙ ከም ዘይንብረሉ ብምግላጽ ነቲ ክካየድ ዝጸንሐ ኣብ ሰብን ንብረትን ከቢድ ጉዳት ዘውረደ ንዓብዪ ክህድኦ ፈቲኑሎም ትማሊ ኣብ ርእሰ ከተማ ናይሮቢ ኣብ ዝተኻየደ ህዝባዊ ተቃውሞ ገለ ክፋል ሃገራዊ ባይቶን ቤት ጽሕፈት ምምሕዳር ከተማ ናይሮብን ብሓዊ ተቓጺሎም እዮም እቲ ፕረዚደንት ትማሊ ኣብ ዝሃቦ መግለጺ እቲ ተቃውሞታት ገበነኛታት ዝተሓወሱ ወኢ ብምባል ተርየር ግብረ መልሲ ከም ዝህብ ኣጠንቂቑ ነይሩዮም እቶም ነዚ ውጥን ዝቃወሙ ዘለዉ መናእሰያት እቲ እማመ ተራ ዜጋታት ክኸፍልዎ ዘይክእሉ ወስኽ ዝሓዘን ነቲ ድሮ ብልዑል ዝቕባበ ዋጋ ዝተጸልወ ቁጠባ ዝሃስን እዩ ይብሉ መንግስቲ ንገለ ካብቶም ኣካታዕቲ እማመታት ግብሪ እኳ እንተልገሰ እቶም ሰልፈኛታት ግን እቲ እማመ ብምልኡ ክድርበ ይጠልቡ ኣለዉ መጀመርያ እቲ እማመ ግብሪ ኣብ ልዕሊ ባኒ 16 ሚታዊት ኣብ ናይ ምግቢ ዘይቲ ድማ 25 ሚታዊት ወሰኽ ክግበር ምዃኒኡ ዝገልጽ ነይሩ ካብዚ ብዝሰገረ ንፋይናንሳዊ ምልዋጥ ኣብ ዝኽፈል ክፍሊት ወሰኽ ክግበር ከምኡ እውን ኣብ ዋንነት ተሽከርከርቲ ድማ ዓመታዊ 2.5 ሚታዊት ግብሪ ዋጋ እቲ ተሽከርካሪ ክኽፈል ዝጠልብ እማመታት ቀሪቡ እዩ ድሕረቲ ተቃውሞታት ግና መንግስቲ ነዚኦም ከም ዝገደፎም ኣፍሊጡን ኣብ ልዕሊ ከባቢ ጉድኣትን ብከላን የስዕብኦም ኣብ ዝተባህሉ ምህርትታት ወሰኽ ግብሪ ክግበር እዩ ተባሂሎ መንግስቲ ነዚ እውን ምምሕያሽ ክግበረሉ እዩ ይብል ንቐፍቲ እዚ ሓሳብ ኣብ ከም መንዲል ንጽህና ደቂ ኣንስትዮ ዝበሉ ኣገደስቲ ምህርትታት ወሰኽ ዋጋ ከስዕብ እዩ ይብሎ ድሮ ብዙሓት ዓቕሚ ዘይብለን ደቂ ኣንስትዮ ካብ ትምህርቲ ወኹራ ከም ዘለዋ እውን የልዕሉ
ድሕሪኡ መንግስቲ ሌቪ ኣብ ልዕሊ ኣታዊ ዝግበሩ ምህርትታት ጥራይ ተግባራዊ ከም ዝኸውን ገሊጹ ኢኮ ሌቪ ንሞባይል ካሜራታትን ናውትታት መቕድሕ ድምፅን ሓዊሱ ንዲጂታላዊ ፍርያት ዕላማ ዝገብር እዩ። ብዙሓት ኬንያውያን ግን ሂወቶም ኣብዞም ምህርትታት ምርኩስ ዝገበረ ምዃኑ ብምሕባር ንዲጂታላዊ ቁጠባት ሃገር ኣገዳሲ ከም ዝኾኑ ይምግቶም። እቲ ሓድሽ እማመ ግብሪ ኣብ ህንፀትን ምምላእ ናውትታትን ቀጥታውን ፍሉይን ኣገልግሎት ዝህቡ ፍሉያት ሆስፒታላት ብውሕዱ 54 ዝሕዙ 16 ሚታዊት ግብሪ ክተኣታቶ ዝገብር እዩ። ብዙሓት ኬንያውያን እዚ ማለት ልዑል ወፃኢታት ጥዕና ከም ዘስዕብ ይጭነቑ። ኣብ ወንበር ኮሚቴ ፋይናንስ ባይቶ ኮርያ ኪማኒ እቲ እማመ ሕሙማን መንሽሮ ግብሪ ክኸፍሉ ምኽንያት ክኸውን እዩ ዝብል ክሲ ሓሶት እዩ ክብል ነፂግዎ እዩ። እቲ እማመ መጠን ግብሪ ኣታዊ ዝግበሩ ኣቑሑ ካብ 2.5 ናብ 3 ሚታዊት ካብ ዋጋ ናይቲ ኣቕሓ ክብ ክብል ዝብል ሓሳብ ሒዙ ዘሎ ኮይኖም እዚ ድማ በቶም ኣታዊ ዝገብሩ ትካላትን ውልቀ ሰባትን ዝኽፈል እዮም። እዚ ወሰኽ እቲ መጠን ካብ 3.5 ሚታዊት ናብ 2.5 ሚታዊት ምስ ወረደ ድሕሪ ሓደ ዓመት ዝመፅእ ኮይኖም ተቃወምቲ እቲ እማመ እቲ ለውጢ ዋጋ ካብ ወፃ ዝኣቱ ፍርያት ክውስኽ ዝድርኽ ምዃኑ ይገልጹ። ትማል ሰሉስ ኣባላት ባይቶ ነቲ ኣካታዕ እማመ ዝኾነ ናይ ምምሕያሽ ስጉምቲ ከይገበሩ ኣፅዲቖም እዮም። ነዚ ዝቃወሙ ዝነበሩ ሰባት ድማ ናብ ህንፃት ባይቶ ብምእታው ገለ ክፋሉ ብሓዊ ክቃፅል ገይሮም። ፖሊስ ብዝተኮስዎም ጠያይቲ ድማ ብውሕዱ 5 ሰባት ሞይቶም ሃገራት ምዕራብ ድማ ድሮ እቲ ኩነታት ከም ዘተሓሳሰበን ብምሕባር ምርግጋእ ክመፅእ ካሓታን ከለዋ ፕረዚደንት ዊልያም ሩቶ ድማ ስክፍታቶም ሰልፈኛታት መልሲ ክረክብ ከም ዝገብር ገሊጹ ነይሮም። ሕጂ እቲ እማመ ጸዲቑ ዘሎ ኮይኑ ሕጊ ኮይኑ ንክጸድቕ ድማ እቲ ፕረዚደንት ኣብ ውሽጢ 14 መዓልታት ክፍርመሉ ወይ ድማ እቲ እማመ ተወሳኺ ምምሕያሽ ንክግበረሉ ናብቲ ባይቶ ክመልሶ ምዃኑ ይግለጽ ኣሎ። እንተኾነ ግን መንግስቲ ነቲ ካብ ህዝቢ ዝመፅእ ዘሎ ጸቕጢ ንምህዳ ንገሊኦም ስጉምትታት ክጎድፎም ይኽእል፣ ግን ድማ እዚ ዘለዎ ተኽእሎ ኣዝዩ ትሑት ምዃኑ እዮም ጸብጻባት ዝእምቱ። መንግስቲ ጀርመን ንግብረ ሽበራውያን ብጽሑፋት ኣሳኣል ወይ እውን ዘረባታት ዝደገፈ ስደተኛ ብዘይወዓል ሕደር ናብ ሃገሩ ዝጥረዘሉ ሕጊ ከም ዘውፀአ ኣፍሊጡ። ቤት ጽሕፈት ውሽጣዊ ጉዳያት ጀርመን ኣብቲ ሎሚ ዘውፀኦ መግለጺ ዝኾነ ንግብረ ሽበራዊ ዝድግፍ ወይ ከዓ ዝንእድ ስደተኛ ናብ ሃገሩ ክጥረዝ እኹል መርትዖ ይክብል እዩ ኣብሪሁ። ሚኒስተር ውሽጣዊ ጉዳያት ጀርመን ናንስ ፌይዘር ኣብ መግለጺኣ ኣብ ልዕሊ ኣኽረርቲ እስላማውያንን ጸረ ሴሜቲክን ዝኾኑ ሕሉፋ ስደተኛታት ዝፃወር ዓቕሊ የብልና እንድሕር ምባል ከምዚኦም ዓይነት ስደተኛታት ብዘይወዓል ሕደር ናብ ሃገሮም ከነባርሮም ዘፍቅድ ሕጊ ደንጊግና ኣለና ክትብል ኣነጺራ። ቻንስለር ጀርመን ኦላፍ ሾሎዝ ኣብ መጀመርታ ናይ ዝወርሒ ሓደ ኣፍጋኒስታናዊ ኣብ ከተማ ማንሃይም ንሓደ ጀርመናዊ ኣባል ፖሊስ ብኻራ ወጊኡ ድሕሪ ምቕታሎም ጽኑዕ ሕጊ ምስጓጉ ከም ዘውፀአ ኣፍሊጡ እዮም። ኣብቲ እዋን ቻንስለር ሾሎዝ መንግስቲ ጀርመን ሓደገኛታትን ገበነኛታትን ዝኾኑ ሰባት ናብ ሃገሮም ክጥረዙ ምዃኖም ክሕብርን ከሎም ኣፍጋኒስታን ድማ ሓንቲ ካብተን ስደተኛታታ ዝጥረዙላ ሃገር ከም ትኸውን ኣተሓሳሲቡ ነይሩኦም። ትሽዓተ ሃገራት ዓለም የካይድኦ ብዘለዋ ውድድር ኒክሎራዊ ኣጽዋር ኣብ ነፍሲ ወከፍ መዓልቲ 250 ሚልዮን ዶላር በብዓመቱ ድማ ልዕሊ 9 ቢልዮን ዶላር ዓረራት ኒክሎር ንምስራሕ ይውዕል ከም ዘሎም ኣብ ዓዲ እንግሊዝ ዝመሰረቱ መርበብ ሓበሬታ ኣይኤፍኤል ሳይንስ ኣመልኪቶም። ድሕሪ ካልኣይ ኩናት ዓለም ምውድዳር ኒክሎራዊ ኣጽዋር ዝለዓለ ደረጃ ምብጽሑ ዘመልከተ እቲ መጽናዕቲ ኣሜሪካ ድማ ዝለዓለ ወፃ ትገብር ከም ዘላ ኣረጋጊጹ። ሃገራት ኣሜሪካ፣ ሩስያን ፈረንሳን ዝርከብአን ልዑል ቁጠባ ዝወነና ሃገራት ዓለም ኣብ መንጎአን ዘሎ ምውድዳር ምፍራይ ኣጽዋር ምዝባዕ ቁጠባ ዓለም የስዕብ ከም ዘሎ ዘመልከተ እቲ ትካል ብደረጃ ዓለም ዘሎ ውድድር ኒክሎር ጸጥታ ዓለም ዘውሕዝ ዘይኮነስ ስጋት ዓለም ዘዕቢ ምዃኑ ሓቢሩም።
هاگرات زوزو زلوا هابتي من نبابرو هزبين ممحياش زي كونس بلوتيكو فل اليوم باحيلن مفتاح قبلو عالم نحادقا يكال عواكم زلووخ آتنكيقم ببها قرو زنبرة كتوبة ومعبالتات ناتداخمة ونن تلعو الكتوبة زخونا هاگرات وصا انكاب عسران زي برسو آب مفراين ممحياش نيكولر زتوافرو كوربوراشنات يوعو لأوم هلا ونزو قاسة مصنعتي اي اف ال ساينس آب كلتشن عصر تحمشتن عام تمرت ራይ ናብ 8 ቢሊዮን ዶላር ዝጽጋዕ ኮንትራክት ምፍራይ ከም ዝተሰማምዑ ኣመልኪቶም ዓረራት ኒክሎር ንምስራሕን ምምሕያሽን ዝተፈላለያ ሃገራት ዘይሓላፍነታዊ ህልኽ የካይዳ ምህላወንን ኣፍረይቲ ኒክሎር ብዘይ ውድድር ልዑል ሃብቲ ውኑን ምህላወምን ዘመልከተ እቲ መጽናዕቲ ኣብ መንጎ ዝተፈላለያ ሃገራት ጀሚሩ ዘሎ ምትሕግጋዝ ንዓለም ስጋት ኮይንዋ ከም ዘሎ ጠቒሶም ኣሜሪካ ሩስያን ፈረንሳን ዝለዓለ ኒክሎራዊ ኣፅወር ወኒነን ከም ዘለዋን ቻይና ድማ ብሓዱሽ ፍጥነት ንኣሜሪካ ዝወዳደር ወፃኢታት ክትገብር ምጅማራን ዓውዲ ውድድር ኒክሎር ኣብ ዝለዓለ ደረጃ በፂሑ ምህላውን ኣብ መንጎ ሓያላን ሃገራት ዘሎ ምፍጣጥ ንዝበዝሕ ህዝቢ ዓለም ሓደጋ ኮይኑ ከም ዝርከብን ድማ እቲ መጽናዕቲ ኣረዲኡን